ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ላዕለዋይ ልኡኽ መንግስቲ ኤርትራ ኣብ ሃርጌሳ ሶማሊላንድ ናይ ስራሕ ምብጻሕ ይፍጽም ኣሎ። ናይ 2019 ናይ ካልኣይ ደረጃ ሃገራዊ መልቀቂ ፈተና ማትሪክ ክወሃብ ጀሚሩ። ኣብ ጊንዳዕ ኣፍልጦ ነጋዶ ኣብ ሕጋጋት ንግዲ ንምብራኽ ኣስተምህሮ ተወዲቡ። ብላክ ቦክስ ናይቲ ሓደጋ ምውዳቕ ዘጋጠማ ነፋሪት መንገዲ ኣየር ኢትዮጵያ ኣብ ፈረንሳ ይምርመር ኣሎ። ኣብ ሶርያ ዝበዝሑ ቆልዑ ዝተቐትሉላ 2018 እያ ተባሂላ። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ መንግስቲ ኤርትራ ከም መቐጸልታ ናይቲ ዞባዊ ሰላምን ውህደትን ንምዕዛዝ ዝካየድ ዘሎ ጻዕሪ ኣብ ሃርጌሳ ሶማሊላንድ ናይ ስራሕ ምብጻሕ ይፍጽም ኣሎ። ፕረዚደንት ሙሴ ቢሂ ዓብዲ ንላዕለዋይ ልኡኽ ኤርትራ ኣብ ቤት ጽሕፈቱ ኣብ ዝተቐበለሉ ንተበግሶ ኤርትራ ድማ ሞጒሱ። ፕረዚደንት ዓብዲ ብተወሳኺ ብዛዕባ ህሉው ኩነታት ሶማሊላንድን መርገጽታታ ኣብ ዝተፈላለዩ ጉዳያትን ንልኡኽ ኤርትራ መብርሂ ሂቡ። ዕላማ ናይዚ ናይ መጀመርታ ዑደት ልኡኽ ኤርትራ ኣብ ሃርጌሳ ምስ ሶማሊላንድ ጽምዶ ንምጅማርን ዞባዊ ሰላም ንምድንፋዕን እዩ። ልኡኽ ኤርትራ ትማሊ 18 መጋቢት ናብ ከተማ ሃርጌሳ ኣትዩ። ኣብኡ ኣብ ዝጸንሓለን ሰለስተ መዓልታት ድማ ምስ ዝተፈላለዩ ሰበ ስልጣን ሶማሊላንድ ኣብ ምዕዛዝ ዝምድና ዘተኮረ ርክብ ክካየድ ምዃኑ ተሓቢሩ ኣሎ። ናይ 2019 ናይ ካልኣይ ደረጃ ሃገራዊ መልቀቂ ፈተና ማትሪክ ትማሊ 18 መጋቢት ኣብ ውሽጢ ሃገር ከምኡ እውን ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራ ኣብ ሪያድን ጅዳን ንግስነት ስዑድ ዓረብ ክወሃብ ጀሚሩ። ብመሰረት ሓበሬታ ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን መዓልታዊ ተምሃሮ ኣብ ቤት ትምህርቲ ዋርሳይ ይከኣሎ ሳዋ፣ ኣብ ዞባታት ዝርከቡ ተምሃሮ ኣብያተ ትምህርቲ ስነ ኪነት ኣብ ዝመሃርሉ ኣብያተ ትምህርቲ፣ ኣብ ዞባ ማእከል ዝርከቡ ተምሃሮ ኣብያተ ትምህርቲ ስነ ኪነትን ኮማዊ ኮሌጅ ትምህርቲ ኣስመራን ኣብ ቀጽሪ ኤክስፖ፣ ኩሎም ናይ ምሸታዊ ተምሃሮን ዳግማይ ተፈተንትን ድማ ኣብ ቀጽሪ ኤክስፖ ይፍተኑ ኣለዉ። እቲ ፈተና ብ13 ዓይነት ዓውደ ትምህርቲ ዝወሃብ ክኸውን እንከሎ፣ እንግሊዝን ቁጽርን ንኹሉን ብሓባርን ዝወሃብ ግድነታዊ ምዃኑ ተገሊጹ። ካብተን ካልኦት ዓይነት ዓውደ ትምህርቲ ድማ ሓደ ተምሃራይ ብምርጭኡን ከከም ዝንባሊኡን ብሰለስተ ወይ ልዕሊኡ ክፍተን ከም ዝኽእል ተሓቢሩ ኣሎ። ኣገባብ ፈተና ድማ ከከም ዓውደ ትምህርቱ ካብ 70 ክሳብ 80 ሚእታዊት ምረጽ፣ እቲ ዝተረፈ ድማ ብጽሑፍ ዝምለስ ከም ዝኾነ እውን ብተወሳኺ ተገሊጹ። ኣብ ከተማ ጊንዳዕ ኣብ ንግዲ ሰንዓን ዕደናን ዝነጥፉ ዜጋታት ኣፍልጦኦም ኣብ ሕጋዊ ኣሰራርሓ ክብ ዘብል ኣስተምህሮ ተዋሂቡ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ሰንዓን ማዕድን ኣቶ ተወልደ ብርሃን ዘርኦም ኣብ ኣዋጅ ቁጽሪ 34/1993 ከምኡ እውን ኣዋጅ ቁጽሪ 128/2002 ተጠቒሶም ዘለዉ ንሓፈሻዊ ፍቓድ ንግዲ ምሃብ፣ ሓድሽ ፍቓድ ምስራዝን ምምዝጋብን ዝምልከቱ ሕጋጋት መብርሂ ድሕሪ ምሃብ ክሳብ 2013 ፍቓድ ዘየሐደሱ ዓማዊል ተቐባልነት ከም ዘይብሎም ሓቢሩ። ሓላፊት ጨንፈር ንግዲ ኣብቲ ዞባ ወይዘሮ መስዑዳ ሑመድ ብወገና ኣገዳስነትን ረብሓታትን ግብሪ መንግስቲ ብምጥቃስ ግቡኣቶም ብኣጋ ክኸፍሉ ድሕሪ ምዝኻር ኣብ ምርባሕ ደርሁን ምርባሕ ናይ ጸባ ከብትን ዝነጥፉ ሕጋዊ ፍቓድ ንግዲ ክሕዙ ኣዘኻኺራ። ብዘይካዚ ውክልና ስልጣን ፍቓድ ንግዲ ልዕሊ 3 ዓመት እንተዘይተሓዲሱ ተቐባልነት ከም ዘይብሉ ኣነጺራ። ነጋዶ ብቕዓቱን ጽሬቱን ዝተረጋገጸ ቀረብ ናብ ዕዳጋ ከቕርቡ ዘዘኻኸረ ሓላፊ ጨንፈር ሰንዓ ኣቶ ዳዊት እምባየ ብወገኑ፣ ትሑት ሚዛን ባንን ከባቢኻ ብጽፈት ዘይምሓዝን ካብቶም ገኒኖም ዝረኣዩ ጉድለታት ምዃኖም ብምግላጽ፣ ቅድሚ ናብ ስጉምቲ ምኻድ ክእረሙ ኣዘኻኺሩ። ትማሊ 18 መጋቢት ኣብ ዝቐጸለ ራብዓይ መድረኽ ውድድር ሻምፒዮን ኣፍሪቃ 2019 ኣብ ናይ ጽርግያ ናይ መንእሰያት ቅድድም ሃገራዊት ጋንታ ኤርትራ ሓንቲ ወርቂ እትርከቦ ኣርባዕተ መዳልያታት ወሲዳ። መንእሰያት ደቂ ኣንስትዮ ኣብ ዘካየድኦ 46.4 ኪሎ ሜተር ዝሸፈን ውድድር፣ ኤርትራውያን ዳናይት ጸጋይ ቀዳመይቲ፣ ዮርዳኖስ ርእሶም ድማ ሳልሰይቲ ብምውጻእ ተሸለምቲ ወርቅን ነሓስን መዳልያታት ኮይነን። 104.4 ኪሎ ሜተር ኣብ ዝሸፈነ ናይ መንእሰያት ደቂ ተባዕትዮ ውድድር ድማ ተቐዳደምቲ ሃገራዊት ጋንታ ኤርትራ ዩኤል ኣስመሮም ካልኣይ፣ ዮሃንስ ገብረህይወት ድማ ሳልሳይ ተርታ ብምሓዝ ኣብ ፖድዮም ደይቦም። በዚ መሰረት ዛጊት ተኻይዱ ብዘሎ ውድድራት ሃገራዊት ጋንታ ኢትዮጵያ ብሸውዓተ ወርቂ ቀዳመይቲ፣ ኤርትራ ብሰለስተ ወርቂ ካልኣይቲ፣ ሩዋንዳ ብክልተ ወርቂ ሳልሰይቲ፣ ደቡብ ኣፍሪቃ ድማ ብሓንቲ ወርቂ ራብዓይ ደረጃ ሒዘን ሎሚ ናይ መዛዘሚ ውድድር ከካይዳ ምዃነን ተፈሊጡ ኣሎ። ኣብዚ ናይ ሎሚ ውድድር ኣርባዕተ ወርቂ መዳልያ ንምውሳድ ፕሮፌሽናል ተቐዳደምቲ ኤርትራን ደቡብ ኣፍሪቃን ዝርከቦም ስሙያት ተቐዳደምቲ ክሳተፉ እዮም። ብዘይካዚ ናይ ትሕቲ 23 ዓመት ውድድር እውን ክካየድ ምዃኑ ዝበጽሓና ሓበሬታ ኣፍሊጡ ኣሎ። ሃገራዊት ጋንታ ኤርትራ ኣብ ውድድር ደቂ ኣንስትዮ ንሞሳና ደበሳይ፣ ደሴት ኪዳነ፣ ዝናብ ፍጹምን ትዕግስቲ ገብረህይወትን፣ ኣብ ናይ ደቂ ተባዕትዮ ድማ ንመርሃዊ ቅዱስ፣ ዳንኤል ተኽለሃይማኖት፣ ኣማኑኤል ገረዝጊሄር፣ መኽሰብ ደበሳይ፣ ሲራክ ተስፎም፣ ሜሮን ተሸመ፣ ቢንያም ግርማይን ሄኖክ ምሉእብርሃንን ከተሰልፍ ምዃና ልኡኽ ሚኒስትሪ ዜና ካብቲ ቦታ ሓቢሩ። እዚ ድምጺ ሓፋሽ ኤርትራ እዩ። ጠንቂ ናይታ ብ10 መጋቢት ኣብ ከተማ ኣዲስ ኣበባ ናብ ከተማ ናይሮቢ ኣብ ዝነቐለትሉ ወዲቓ ዝተሓምሸሸት ነፋሪት መንገዲ ኣየር ኢትዮጵያ ኣብ ምልላይ ልዑል ኣስተዋጽኦ ዘለዎ ብላክ ቦክስ ዝተባህለ ኣገዳሲ መሳርሒ ኣብ ከተማ ፓሪስ ፈረንሳ ኣብ ዝርከብ ማእከል መርመራ ሓደጋታት ይምርመር ከም ዘሎ ተገሊጹ። መንገዲ ኣየር ኢትዮጵያ ኣብ ዘውጽኦ መግለጺ፣ ኣብ ውሽጢ እቲ መሳርሒ ዝርከብ ሓበሬታ ኣብ ጽቡቕ ኩነታት ከም ዝርከብ፣ እቲ መርመራ ድማ ክሳብ 6 ወርሒ ክወስድ ከም ዝኽእል ኣሚቱ ኣሎ። ዛጊት ብዝተኻየደ መርመራ፣ እቲ ሓደጋ ምስቲ ቅድሚ 5 ኣዋርሕ ኣብ ኢንዶኔዥያ ዘጋጠመ ሓደጋ ምውዳቕ ነፋሪት ተመሳሳልነት ከም ዘለዎ መንገዲ ኣየር ኢትዮጵያ ትማሊ ኣፍሊጡ። እዚ ከምዚ ኢሉ እንከሎ፣ ብ17 ታሕሳስ ኣብ ከተማ ኣዲስ ኣበባ ስነ ስርዓት ቀብርን ናይ ዝኽሪ መሰናድኦትን ንግዳያት ተኻይዱ። እቲ ሓደጋ ኣብ ልዕሊ እተን ቦይንግ ማክስ 8ን 9ን ዝዓይነተን ነፈርቲ ናይ ድሕነት ስክፍታታት ብምፍጣሩ በረራታት ተቋሪጹ ከም ዘሎ ዝፍለጥ እዩ። በቲ ቅድሚ ሰሙን ዘጋጠመ ሓደጋ ምውዳቕ ቦይንግ 737 ማክስ 8 ዝዓይነታ መንገዲ ኣየር ኢትዮጵያ ዜጋታት 35 ሃገራት ዝኾኑ 149 ተሳፈርትን ትሽዓተ ሰራሕተኛታትን ብምልኦም ከም ዝሞቱ ዝዝከር እዩ። ኣብ ሶርያ ኣብ 2018 ኣብ ውሽጢ 7 ዓመታት ዝበዝሑ ቆልዑ ከም ዝተቐትሉ ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣፍሊጡ። ብመሰረት ሓበሬታ ዓሚ ብውሕዱ 1100 ቆልዑ ከም ዝተቐትሉ፣ እዚ ድማ ድሕሪ 2011 ዝዓበየ ኣሃዝ ምዃኑ ተፈሊጡ ኣሎ። ዝበዝሑ ግዳያት ኣብ መንጎ ሰራዊት መንግስትን ዕጡቓት ጉጅለታትን ብዝካየድ ዘሎ ውግእ፣ ገለ ድማ ኣብታ ሃገር ምትእትታው ዝገብራ ዘለዋ ሃገራት ብዘካየድኦ ደብዳብ ከም ዝተቐትሉ ጸብጻባት ይገልጹ። ኣብ ሶርያ ሻሙናይ ዓመቱ ኣቑጺሩ ዘሎ ግጭት ኣስታት ፍርቂ ሚልዮን ሰባት ከም ዝተቐትሉን ሚልዮናት ከም ዝተመዛበሉን ክግለጽ እንከሎ፣ ኣብ ትሕተ ቅርጺ ቢልዮናት ዶላር ዝዋግኡ ዕንወት ከም ዝወረደ ተገሊጹ። ግዳማዊ ምትእትታው ነቲ ኩነታት መሊሱ የጋድዶ ከም ዘሎ እዮም ምስ ኩነታት እታ ሃገር ቅርበት ዘለዎም ወገናት ዝሕብሩ። ኣብ ሪፓብሊክ ዶሚኒካን ኣብ ውሽጢ 30 ዓመታት ዝኸፍአ ሓደጋ ደርቂ ከም ዝተኸስተ ጸብጻባት እታ ሃገር ሓቢሮም። ኣብዚ ዓመት እዚ መጠን ዝናብ ካብ ናይ ዝሓለፉ ዓመታት ብልዕሊ 50 ሚእታዊት ከም ዝጎደለ ዝገለጹ እቶም ጸብጻባት፣ ብሰንኩ ኣማኢት ጥሪት ይሞታ ከም ዘለዋ ኣፍሊጦም። ኣብ ዝመጽእ 2 ኣዋርሕ እኹል ዝናብ እንተዘይዘኒቡ፣ እቶት ሕርሻ ብናህሪ ከም ዘንቆልቁል፣ በዚ ድማ ሓደጋ ጥሜት ከይክሰት ከም ዘስግእ ክኢላታት ሕርሻ ኣጠንቂቖም። ክሊማዊ ለውጢ ጠንቂ እቲ ሓደጋ ምዃኑ ዝሓበሩ እቶም ክኢላታት፣ ህዝቢ ሕጽረት ዝስተ ማይ ከየጋጥሞ ጥንቃቐ ከዘውትር ኣተሓሳሲቦም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ላዕለዋይ ልኡኽ መንግስቲ ኤርትራ ኣብ ሃርጌሳ ሶማሊላንድ ናይ ስራሕ ምብጻሕ ይፍጽም ኣሎ። ናይ 2019 ናይ ካልኣይ ደረጃ ሃገራዊ መልቀቒ ፈተና ትማሊ ክወሃብ ጀሚሩ። ኣብ ጊንዳዕ ኣፍልጦ ነጋዶ ኣብ ሕጋጋት ንግዲ ንምብራኽ ኣስተምህሮ ተወዲቡ። ብላክ ቦክስ ናይታ ሓደጋ ምውዳቕ ዘጋጠማ ነፋሪት መንገዲ ኣየር ኢትዮጵያ ኣብ ፈረንሳ ይምርመር ኣሎ። ኣብ ሶርያ ዝበዝሑ ቆልዑ ዝተቐትሉላ ዓመተ 2018 ተባሂላ። ዜና በዚ ይፍጸም።